እቲ ምስ ከደ ዘይምለስ፣ ዋጋኡ ንወርቅን ኣልማዝን ዘይትመን፣ ኣሎ ዝበሃል ካልእ ማዕድናት እውን እንተሎ ዘይትመን ዝኸበረ ግዜኹም ሂብኩም፣ ዕምቆት ናይቲ ሎሚ ዝመሓላለፍ መልእኽቲ ምእንቲ ከተስተብህሉ ብምሕዳስ ሓሳብኩም ተለዊጥኩም፣ ካብ ቅኑዕን ንጹህን ልቢ ብኣገልግሎት ሓንቲ ሓቂ ንዝመሓላለፍ መንፈሳዊ መደብ ትከታተሉን ዘለኹም ብሩኻትን ፍቑራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጐይታናን መድሓኒናን ኢየሱስ ክርስቶስን ጸጋን ሰላምን ምስ ኩለንትናኹም ይኹን። ዝኸበርኩም ኣሕዋተይ፣ ከመይ ትቕንዩለይ ኣለኹም? ከመይ ከ ትኾኑለይ ኣለኹም? ኣነ ብምሕረት ኣምላኽን ብጸሎት እቶም ንኣምላኽ ዝፈርሁ ሰባትን ሰላምን ሰናይን ጥዑምን ኣለኹልኩም። ከምዚ ኣነ ዘለኽዎን ካብዚ ኣነ ዘለኽዎ ንላዕልን ሰላምን ሰናይን ክትኮኑለይ ድማ ናይ ኩሉ እዋን ጸሎተይ እዩ። ብሩኻተይ፣ ስለቲ ትህቡኒ ዘለኹም ሃናጺ ርእይቶታትኩምን ነቐፌታትኩምን ጐይታ ኣዕዚዙ ይባርኽኩም ክብለኩም እፈቱ። ንምልኣተይ ሓሲብኩም ትገብርዎ ዘለኹም ስለ ዝኾነ፣ ጐይታ ጎደለኹም ኩሉ ይምላእን መጻኢኹም ኩሉ ይመድምድን ኢለ ድማ ብስሙ እባርኸኩም። ካብቲ ዝጸሓፍኩምለይ ርእይቶ፣ እዚ ዝመሓላለፍ ዘሎ መልእኽታት ይርድኣኩም ከም ዘሎ ከስተብህል ክኢለ ኣለኹ እሞ፣ ነቲ ንምርዳእ ልቦናኹም ዝኸፍት ዘሎ ኣምላኽ ብወዱ ብየሱስ ክርስቶስ ስብሓት ይኹኖ እብል። ንስኻትኩም እውን ብቕንዕና ትከታተሉ ስለ ዘለኹም ኢኹም ዝርድኣኩም ዘሎ እሞ፣ ኣእምሮኹም ብስም እቲ ኩሉ ዝኽእል ያህወ ኣምላኽና እናተባረኸ ይባረኽ ክብል እፈቱ። ሕራይ እምበኣር፣ ናይዛ ቀዳመይቲ መዓልቲ ሰባት ድማ ካብ ገበረና፣ ከምቲ ዝሓለፈ ቀዳመይቲ መዓልቲ ሰሙን ዘተስፈኹኹም፣ ነቶም ብሕጊ ክጸድቁ ዝደልዩ ክሕልውወን ዘለዎም ኣየኖት ሕጋጋት እየን ዝብል ኣብ ዝመጽእ ክንሪኦ ኢና ኢለ ነይረ እንዴ። ነዛ እዋን እዚኣ ካብ ኣብቅዓና፣ እቲ ዝብሎ ድማ ኣብ ውሽጠይ ካብ ኣንበረ፣ ሎሚ ነዚ መደብ እዚ ክንርኢ ኢና። ናብ ምሉእ ትሕዝትኡ ድሕሪ እዚ ሓጻር መሰጋገሪ ሙዚቃ ከብለኩም እየ እሞ ኣይተርሕቑ። ሕራይ ብሩኻት ኣሕዋተይ፣ ስለ ትዕግስትኹም ጐይታ ኣዕዚዙ ይባርኽኩም ክብል እፈቱ። ኣምላኽና ናይ ምርጫ ኣምላኽ እዩ። ክብሪ ንስሙ ይኹን። ሎሚ ነዛ ሕጂ እንሪኣ ሓንቲ ኣርእስቲ ክህባ እፈቱ። ብሕጊ ክጸድቕ ንዝደሊ ዝምልከታኦ ትእዛዛት ወይ ሕጋጋት ወይ ሕግታት። ክብሪ ንስሙ ይኹን። መበገሲ መልእኽተይ ሕጂ እውን ማቴዎስ 5ይ ምዕራፍ መበል 17 ፍቕዲ ክትከውን እያ። ንሕጊ ሙሴን ነቢያትን ክፍጽሞም እምበር ክስዕሮም ዝመጻኹ ኣይምሰልኩም ዝብል ቃል ንረክብ። ዝተፈላለየ ጽሑፋት፣ ዝተፈላለየ ጥቕስታት ብምንባብ ክርስቶስ ንሕጊ ሙሴ ክስዕሮ ከም ዝመጸ ዝመስሎ ወለዶ ከም ዘሎ ስለ ዝፈልጥ፣ ካብ ርሑቕ ነዚ ስለ ዝርዳእ፣ ንሕጊ ሙሴን ነቢያትን ክፍጽሞም እምበር ክስዕሮም ዝመጻኹ ኣይምሰልኩም ከም ዝበለ ክርድኣኩም ባህ ይብለኒ። ኣብቲ ዘመን እቲ ዝነበሩ ፈሪሳውያን ክርስቶስ ንሕጊ ክስዕር ከም ዘይመጸ ብብዙሕ መልክዕ ርእዮሞ እዮም። ቃል ቆጠፈ ደልዮም ፈቲኖሞ እዮም። ንሕጊ ዶ የኽብር ወይስ ንነቢያት ክፈልጡ፣ ነየናይ የብልጽ ክፈልጡ ብሓደ መፈተኒ መገዲ ቀሪቦሞ እዮም። በቲ ዝቐረብዎ ኩሉ ግና ክርስቶስ ንሕጊ ሙሴን ነቢያትን ብማዕረ ከም ዝሪኦም፣ ህንጸት ናይ ትንቢት መሰረቱ ሕጊ ሙሴ ምዃኑ ብዘነጽር መልክዕ ድማ ኣረዲእዎም እዩ። ኣብ ትምህርቱ እውን ከይተረፈ ንሕጊ ሙሴ ክስዕር ከም ዘይመጸ ብዝተፈላለየ መልክዕ ሪኦሞ እዮም። ነቲ ካብ ለምጹ ዝነጽሀ ሰብኣይ፣ "ኪድ፣ ከምቲ ሕጊ ዝብሎ ርእስኻ ንካህናት ኣርኢ፣ ከምቲ ሕጊ ዝብሎ ድማ መስዋእቲ ኣቕርብ" ብምባሉ፣ ክርስቶስ ንሕጊ ሙሴ ክስዕሮ ከም ዘይመጸ ሓደ መርኣያ እዩ ነይሩ ንፈሪሳውያን። ነታ ክትዝሙ ከላ ረኺብናያ ኢሎም ንክርስቶስ መኽሰሲ እንተረኸቡሉ ኢሎም ናብኡ ዘቕረብዋ ነታ ፍጻመ እቲኣ ዘክርዋ። ኣብዚ ግዜ እዚ እቲ ጽሑፍ ቃል ቆጠፈ ክረኽቡሉ ደልዮም እዩ ኢሉና ዘሎ። ሃዋርያ ዮሃንስ ከምዚ ኢሎም ናብ ክርስቶስ ከቕርብዋ ከለዉ ቃል ቆጠፈ እዮም ደልዮም ኢሉና ኣሎ። እንታይ ቃል ቆጠፈ እዮም ደልዮም እንተ ኢልና፣ ክትዝሙ ተረኽበት ደኣ እቲ ሕጊ ዝፈርዳ ፈልጥዎ እንድዮም። እንታይ ንክርስቶስ ዘሕትት ኣለዎም ምስ በልካ፣ እቲ መልሲ ርዱእ እዩ፣ ቃል ቆጠፈ ከም ዝደለዩ። እቲ ዝደለይዎ ቃል ቆጠፈ እንታይ እዩ ነይሩ? ትፈልጥዎ ዶ ኾን ትኾኑ ብሩኻት? እቲ ዝደለይዎ ቃል ቆጠፈ ወይ ከምቲ ሙሴ ዝብሎ ደኣ እሞ ካብ ፈለጥኩሞ፣ ሓንትስ እቲ ምስኣ ዝዘሞ ርኸብዎ እምበር ብዳርባ እምኒ ቅተልዎም ክብሎም እሞ፣ ኣነ ምሕረት እየ ዝፈቱ፣ መስዋእቲ ኣይኮነን ዝብል ቃል ነቢያት ይስዕር እዩ እዚ ክብልዎ። ያ ኣይፋልኩምን፣ ምሕረት እየ ዝፈቱ፣ መስዋእቲ ኣይኮነን ይብሉ እዮም እቶም ጽሑፋት እሞ፣ ምሕረት ይኹነላ እንተበሎም ከኣ፣ ሙሴ ክዝሙ ተረኽበ ብዳርባ እምኒ ይቀተል ኢሉና ከሎ፣ እዝስ ናብ ነቢያት እዩ ዘብል፣ ንሕግታት ሙሴ ዝጻረርን ክስዕርን ዝመጸ እዩ ክብልዎ እዩ ነይሩ እቲ ትጽቢት። እዚአን እየን እተን ቃል ቆጠፈ። ካብ ክልቲአን ሓንቲ እየን ክብል እሞ፣ ከም ወንጀል፣ ከም መኽሰሲ ክሕዝወን። ግናኸ ጎይታና የሱስ ኣብዛ ነጥቢ እዚኣ ዝገበራ ድማ ሓንቲ ንጽርትን እያ። ጽቡቕ፣ ካባኻትኩም ሓጢኣት ዘይብሉ ቅድም እምኒ የውድቐላ ኢሉ፣ እቲ መጀመርያ ኣብ ሓደ በደል እቲ መጀመርያ ምስክር ዝኾነ ንሱ መጀመርያ እምኒ ይደርቢ ትብል ጽሕፍቲ ካብ ሙሴ ኣምጺኡ እዛ መልሲ እዚኣ ሂብዎም። ኩሎም በብሕልንኦም ተረቲዖም ሓጢኣተኛታት ምዃኖም ተረዲእዎም ስለ ዝነበረ ኩሎም ከይዶም። ብሓቂ ደው እንተዝብሉ፣ ኦይ ንሕና በዲልና እንተዝብሉ፣ ንዓኣ ዝፈረደላ ፍርዲ ድሕር ደጊም ኣይትበድሊ ከም ዝበላ ንዕኦም ከኣ ምሕረት ምሃቦም። ስለዚ ነቲ ሕጊ ሓልዩ ነታ ምሕረት እውን ኣይገደፈን። በዚ ኩሉ እዚ ክርስቶስ ንሕጊ ሙሴ ክፍጽሞ ከም ዝመጸ ነቶም ህዝቢ ዓቢ መርኣያ እዩ ነይሩ። መዓስ እዚ ጥራይ? መዓስ እዚ ጥራይ? ኣብ ናይ ጎይታና የሱስ ትምህርቲ ክንርኢ ከለና፣ ከምቲ ክግበረልኩም እትደልይዎ ንስኻትኩም እውን ከምኡ ግበሩ ኢሉ፣ ሕጊ ሙሴን ነቢያትን ዝምህርዎ እዚ እዩ ኢሉ፣ ርትዓውን ጽድቅን ዝኾነ ዘረባ ብምዝራቡ ድማ፣ ካልእ ርእሱ ዝኸኣለ ክርስቶስ ንሕጊ ሙሴ ክፍጽም እምበር ክስዕር ከም ዘይመጸ መርኣያ እዩ ነይሩ። ስለዚ ንሳቶምሲ ክርስቶስ ንሕጊ ሙሴ ክስዕር ከም ዘይመጸ ይፈልጡ እዮም። እዚ ቃል እዚ ግና፣ እዛ ጎይታና የሱስ ክፍጽሞ እምበር ክስዕሮም ዝመጻኹ ኣይምሰልኩም ዝበላ፣ ነቶም ደሓር ደሓር ዝመጻና ጥቕሲ በይና ወሲድና፣ ሕጥቦ ጽሑፍ ከየጋናዘብና፣ ምዕራፍ ምሉእ ከይከድና፣ እታ ጥቕሲ በይና ምስ ወሰድናያ ትህበና ምርዳእ ጥራይ ሒዝና፣ ሕጊ ሙሴ ብሉይ ኪዳን መሲሉና፣ ነቲ ብሉይ ኪዳን ስፍራ ኣይተረኽቦን፣ መንቀፊ ካብ ተረኽቦ እቲ ብሉይ ተወጊዱ እዩ ዝብል ወሲድና፣ በቃ ሓድሽ ነገር ከም ዘምጸ ጌርናዮ። ምልዋጥ ክህነት ካብ ዝህሉ፣ ምልዋጥ ሕጊ እውን ክህሉ ብግዲ እዩ ዝበሎ ዕብራውያን ምዕራፍ 7 ወሲድና፣ በቃ ሕጂ እቲ ሕጊ ተቐይሩ እዩ ናብ ዝብል ከድና ንዘለና ንዓና እዩ። ጎይታ እንታይ ዝብለና ዘሎ? ንሕጊ ሙሴ ነቢያትን ክፍጽሞም እምበር ክስዕሮም ዝመጻኹ ኣይምሰልኩም ይብለና ኣሎ። መሲሉና ተጸኒሑ፣ ሎሚ ካብቲ ዝመሰለና ንመለስ እሞ ናብቲ ሓቂ ንምጻእ። ዝመሰለና ኩሉ ሓቂ ኣይኮነን፣ እቲ ሓቂ ጥራይ ሓቂ እዩ። ክደግመልኩም እየ። ዝመስለና ኩሉ ሓቂ ኣይኮነን፣ እቲ ሓቂ ጥራይ እዩ ሓቂ። ንዓይ፣ ንዓኻ ወይ ንዓኺ ነዚ ዛዕባ እዚ ብዝምልከት ዝመሰለና ስለ ዘሎ፣ እቲ ዝመሰለና ሓቂ ክሳብ ዝመሰለና ሓቂ ኮይኑ የገልግለና ማለት ኣይኮነን። መሲሉና እዩ ዘሎ። እቲ ሓቂ ግን ሓቂ እዩ። ካልእ እዋን ክምለሶ እየ። ያህወ ኣምላኽ ብመሰረቱ ሓድሽ ኪዳን ኣተወልና ደኣ እምበር ሓድሽ መጽሓፍ ኣይሃበናን ብሩኻት። ያህወ ኣምላኽ ነቲ ዝነበረ ብሉይ ኪዳን ብሉይ ዘብሎ ካልእ ሓድሽ ኪዳን ኣምጸ ደኣ እምበር ነቲ መጽሓፍ ኣይኮነን ብሉይ ኢልዎ። ቀደሙ ብሉይ ኪዳን ዝበሃል ደኣ እምበር ብሉይ መጽሓፍ ዝበሃል እውን ኣይነበረን። የለን እውን። እቲ መጽሓፍ ንሱ እቲ መጽሓፍ እዩ ብሩኻተይ። እምበኣርሲ እቶም ብሕጊ ክትጸድቁ ትደልዩ፣ ብሕጊ ክትጸድቁ እትደልዩ፣ እተን እንተገበርኩምወን እትጸድቁለን ሕጋጋት ክነግረኩም እየ። መጀመርያ፣ ሕጋጋተይን ፍርድታተይን ሓልዉን ግበሩን፣ እቲ ዝገብሮ ብኡ ህያው ይኸውን እዩ ኢሉና እዩ እሞ፣ እዚ ኢሉና ጥራይ ኣይኮነን ስቕ ኢሉ። እቲ ዝገብሮ ኩሉ ህያው ይኸውን እዩ ምስ በለ፣ ኣነ ያህዌ እየ ኢሉና ኣሎ። ማለት፣ ዝገብሮ ህያው ከም ዝኸውን ነዚ ዝተዛረብኩ ኣነ እየ ኢሉና። መን? ያህዌ ኣምላኽ። እንታይ ማለት እዩ? ኣነ እየ ምባሉ እተዛረብክዎ ዝፍጽም፣ ዝሓሰብክዎ ዝገብር፣ ዝኣመምክዎ ዝፍጽም እየ እዩ ዝብል ዘሎ። ስለዚ ኣይትጠራጠሩ። እንተ ደኣ ዘሌዋውያን 18:5 ዘላ ኢና ይበልኩም። እንተ ደኣ ሕጋጋተይን ፍርድታተይን ሓሊኹሞ ህያዋን ከም ትኾኑ ኣይትጠራጠሩ። እቲ ነዚ ዝበልኩ ኣነ እየ። ግዜ ዘይልውጠኒ ኣነ፣ መድረኽ ዘይልውጠኒ ኣነ። እብል ኣሎ። ቃለይ ዝፍጽም ኣነ፣ ቃሉ ዝፍጽም ንሱ ጥራይ እዩ። ስለዚ ነቶም ብሕጊ ክጸድቁ ዝደልዩ ከይተዋላወሉ ነቲ ሕጋጋት ክገብርዎ ይነግሮም ኣሎ። ኣነ እየ እንዳበለ። እቲ ፍልልይ ሕጂ ሕያውነት ብሕጊ ከም ዓስቢ እዩ ዝወሃበካ፣ ሕያውነት ብክርስቶስ ግን ብጸጋ እዩ ዝወሃበካ። ኣብዚ ኣሎ እቲ ዓቢ ፍልልይ። እዚኣ ሓዝዋ ኢኹም ከይትርስዕዋ። ኣየኖት ሕጋጋት እንተተገብራ እየን ሰብ ብአአን ህያው ዝኸውን ዝብል ክንፈልጥ ግን ከድልየና እዩ። ስለምንታይ ክንፈልጥ የድልየና እንተኢልና፣ ንኹሉ እቲ ሕጋጋት ኣይኮነን ክትገብሮ ዘለካ ስለ ዝኾነ እቲ ሓቂ። እምበኣርሲ እተን ሰብ እንተገበረን ብህይወት ዝነብረለን ሕጋጋት፣ እዘን ጎይታና የሱስ ዝፈጸመን ሕጋጋት፣ ፍጹማት ዝገበረን፣ ካብአን ናብአን፣ ካብአን ናብአን መሪጹ መሪጹ ዝሃነጸን እሳተን እየን። እተን ኣብ ማቴዎስ 5ይ ምዕራፍ ካብ ፍቕዲ 21 ጀሚረን ዘለዋ። እዘን ሕጋጋት እዚአን እየን። ኣስተብህሉ። ነዘን ሕጋጋት እዚአን ብዝተፈላለየ መልክዕ ኣቐሚጡልና ኣሎ ካልእ ቦታ እውን። ሕጂ ካልእ ሓድሽ ሕጊ ኣይኮነን ኣምጺኡ። ካብ ሕጊ ሙሴ እናምጸአ ኣቐሚጥወን ኣሎ። ኩላትና 10 ትእዛዛት ጎይታ የሱስ፣ የሆዋ ኣምላኽ ከም ዝሃበ ኣብ ዘመን ብሉይ ኪዳን ንፈልጥ ኢና። እዚ ኣብ ዘጸኣት መበል 20 ምዕራፍ እንረኽቦ፣ ኣብ ዘሌዋውያን መበል 19 ምዕራፍ፣ ኣብ ዘዳግም 5ይ ምዕራፍ እንረኽቦ እዩ። 10 ትእዛዛት ሂቡና ኣሎ። ነዘን 10 ትእዛዛት እንታይ እዩ ገይሩልና ዘሎ እንድሕር ኢልና፣ ነዘን 10 ትእዛዛት ገይርዎ ዘሎ እዚ እዩ። ኣብ ዝተፈላለየ ነገር ክነምፀን ኢና። ኣብዘን 10 ትእዛዛት ዘይነበረት ሓንቲ ኣይትፅረፍ ትብል እያ። ኣይትፅረፍ ኣብ ሕጊ ሙሴ ንሽም ህዝብኻ ኣብ ትብል ጥራይ ተሓዚኣ ነይራ። ንሽም ህዝብኻ ኣይትፅረፍ። እዚ ኣብ ዘሌዋውያን ምዕራፍ 24 እንረኽቦ እዩ። ኦኬ። እዛ ንሹም ኣይትፅረፍ ትብል ነበረት፣ ንሓውኻ ኣይትፅረፍ ናብ ዝብል ኣምፅእዋ። ግን ዝነበረት እያ። ጥራይ ኣብ ሹመኛታት ተሓፂራን ተሓዚኣን ዝነበረት፣ ሕጂ ግን ንኹሉ ሰብ ኣምፅእዋ። ምኽንያቱ እቲ ሹም ክፅረፍ ዘይብሉ፣ እቲ ካልእን ክፅረፍ ዘለዎ ስለ ዘይኮነ። ስለዚ ኮሊዕዋ እዚኣ ኣምፂኡ፣ ኣይትቕተል ካብ ምባልሲ ኣይትፅረፍ ምባል ኢሉ። ምኽንያቱ ናይ ቃል ውግእ ከይመፀ ናይ ግብሪ ውግእ፣ ናይ ስጉምቲ ውግእ ስለ ዘይመፅእ። እዚ ዋላ ኣብ መንግስታት ምድሪ እውን ኩሉ ግዜ ንሪኦ እዩ። መጀመርያ ብሓተታ ድዩ ብመደረ ድዩ መልክዕ ነቲ ሓደ መንግስቲ ዝዝልፍን ነቲ ሓደ መንግስቲ ዘቃልልን ዘናሹን ዘካሻምሽን ቃላት እዩ ዝውርወር መጀመርያ። እቲ ሓደ ክሰምዕ ዝጸንሐ መንግስቲ ድማ ምላሽ ከምኡ ዝበለን ካብኡ ዝገደደን ነቲ ካልእ መንግስቲ ዘካሻምሽን ዝጻረርን ዘቃልልን ድማ ይፍኑ። እዚ እናቐጸለ ምስ ከደ ሽዑ እቲ ውግእ መጽእ። ስለዚ ምጽራፍ ከይመጸ ምቅታል ስለ ዘይመጽእ፣ ካብ ኣይትቕተልሲ ኣይትጽረፍ እያ። ስለዚ እንታይ ገይርዎ? ኣይትቕተል ካብ ዝብል 10 ትእዛዛት፣ እቲ ኣይትቕተል ኣብ ውሽጢ ኣይትጽረፍ ኣላ። ኣይትጽረፍ ትብል ኣምጺኡ ኣሎ። ኦኬ። ኣብ ሕጊ ሙሴ ኣይትዘሙ ዝብል እንተ ነይሩ፣ ንሰበይቲ ክብህጋ ዝጠመታ ኩሉ ብልቡ ፈጺሙ ኣብኣ ዘመወ ክብል ኣምጺዋ። እዚኣ ድማ ብኻልእ ትግርኛ ኣይትመነ ማለት እያ። እታ ኣብ ዘጸኣት መበል 20 ምዕራፍ ኣብ መበል 16 17 ፍቕዲ ዘላ ኣይትመነ። ሕጂ ንእኒ በዓል ኣይትስረቕ፣ ኣብዛ ኣይትመነ፣ ኣብዛ ተኻቲታ ኣላ። ልክዕ ከምቲ ብልቡ ዝብህጋ፣ ክጥምታ ዝብህጋ ብልቡ ኣብኣ ዘመወ ዝብሎ ዘሎ፣ ብልቡ ዝተመነያ ንብረት ድማ ከም ዝወሰዳ እያ። ምኽንያቱ ኣብ ቅድሚ ኣምላኽና፣ ኣብ ቅድሚ እቲ ልቢ ዝረአ ኣምላኽ ድሮ ገይርዋ ኣሎ ማለት እዩ። ንዓና ልቢ ንዘይንርኢ ደኣ እዩ ሓሳብ ንብሎ፣ ክገብሮ ከሎ ከኣ ግብሪ ንብሎ ወዲ ሰብ እምበር፣ ንኣምላኽ ሓሳብና ኮነ ግብርና ኮነ ኩሉ ግብሪ እዩ ንዕኡ። ምኽንያቱ ኩሉ ርእዮ ኣሎ። ክንሓስቦ ከለና ርእዮ ኣሎ። ሰብ ዝሪኦ ጌርና ክንገብሮ ከለና ከኣ ርእዮ ኣሎ። እዚ ሂቡና ዘሎ። ካልእ እቲ ሙሴ ኣብ ፍትሕ ደረጃ ሰሪዕዎ ዝነበረ፣ ንዕኡ ድማ ነቲ ናይ ሙሴ ኣይኮነን ተቃዊምዎ። ሰብኣይ ንሰበይቱ እንተጸልኣ፣ ጽሕፈት መፍትሒኣ ሂቡ ይስደዳ። እቲ ዝጸልኣላ ምኽንያት በዝን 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 ጸሊኤያ ኢሉ ጽሕፈት መፍትሒኣ ይሃባ። ሪዝን ይንገር፣ ይጽሓፍ እዩ ነይሩ። ደሓር ግና እቲ ብዘይ ምኽንያት ዝሙት ንሰበይቱ ድፈትሓ ኢሉ፣ እቲ ንፍትሕ ጠንቂ ክኸውን ዘለዎ ኢሉ ኣቐሚጡልና ኣሎ። እዚ እውን ሓድሽ ኣይኮነን፣ ምስ ኣብ ዘፍጥረት ምዕራፍ 2 ዘሎ ዝተኣሳሰር እዩ። ኣይኮነን ዶ ናይ እንዳማትካ ንብረት ክትምነስ ክትወስድሲ ይትረፍ፣ ራዩ፣ ቃምሻኻ ሃበኒ እንተ ኢሉካ ኣይትኽልኣዮ፣ ሃቦ ኢሉ። እስኻ ክትምነ ግደፎ እሞ፣ ተመንዩ ሃበኒ ንዝብለካ እኳስ ሃቦ። ሕጂ ናብ ዝርዝር ኣይኣቱን እየ፣ ስለምንታይ ከምኡ ኢሉ ኣሎ። ንእሽቶ ጥራይ ሓንቲ ነገር ኢለኩም ክኸይድ ኣብዚኣ። መቸም ቃምሻኻ ሃበኒ ክብለካ ከሎ ሰብ ባይ ዲፎልት ዝጽበያ ነገር እንተላ እምቢ ክትብሎ እዩ። እምቢ ክትብሎ እሞ ሓይሊ ክጥቀም እዩ። ኣብ ከምዚ ዓይነት ህንጡይነት ስለ ዘሎ፣ እቲ ንስኻ ትምልሰሉ እምቢ ክኸውን ኣብ ዝብል ትጽቢት ስለ ዘሎ፣ ሕራይ ኢልካ ንስኻ ህብ ክተብሎ ከለኻ፣ ምናልባት እውን፣ "ወይ፣ ውሰዳ በል፣ ውሰዳ ኺድ" ክብለካ እውን ይኽእል እዩ። ስለዚ ንዓ ሕራይ ኢልካ ክትህብ ብምውሳንካ እንተ ከመቻኻ፣ ንኹሉ እዋን ትዕቅባ ባዕልኻ ተብልያ ትኸውን ኣለኻ ማለት እዩ። ምኽንያቱ መገዲ ሰላም ትመርጽ ስለ ዘለኻ። እዚኣ ልክዕ ኣብ ስልጣን እውን ተምጺኹማ ከማይ እያ። ወይ ጉድ! ሰብ ሃዋርያ ክኾን እየ ተኢልኩም፣ ኖ፣ ኖ፣ ኣነ እየ ሃዋርያ፣ ንስኻ ኣይኮንካን እንተኢልካ፣ እቲ ፍልልያት ዝፍጠር ዘሎ ናብዚ እዩ። ይቕረታ ግበሮ፣ ዋላ ድላይና መልክዕ ንሃቦ፣ ራእይ ሂቡኒ ጎይታ ዶ፣ ከምዚ ዶ፣ ከምዚ ዶ ኢልና ዋላ ዝተፈላለዩ ምኽንያት ንሃቦ፣ ግን እታ ፓስተርነት ትብል ደሊና ኣለና። ብኸምኡ ኢልና ክንፍለ ከለና፣ እዚ ምፍላይ እዚ ከይመጽእ ተተደልዩ ቀሊል እዩ። እቲ ኣብታ ማሕበር ዘሎ ፓስተር፣ ፓስተር ክኸውን ደልየ ኣለኹ እንተ ደኣ ኢሉካ፣ ሃቦ እንዶ። ሕራይ በሎ። ዋላ እንካ እቲ ኣነ ዘለኹዋ ስፍራ እንካ ንስኻ ኹና በሎ። ዘይክእላ ምስ ኮነ፣ ዘይውህበቱ ምስ ኮነት ክመልሰልካ እዩ። ወይስ ንስኻ እውን ውህበትካ ምዃና ኣይትተኣመነላን ኢኻ ድብል ግን ክምለስ ኣለዎ። ኢኹም? ስለዚ ብዙሕ ነገር ግን ምህረና እዩ እዚ ዝብለኩም ዘለኹ። ሕጂ በቲ ናይ ጽድቂ ነገር ጥራይ እየ ዝጥምቶ። እምበር ኣብቲ መንፈሳዊ ኣካይዳ፣ ኣብቲ ማሕበራዊ ኣካይዳ ክንክተሎ ዘለና እውን ይምህረና እዩ እዚ ቃል እዚ። ከምዚ ገይሩ ኣብዚ ኣብ ወንጌል ሉቃስ ድማ ኣብ ምዕራፍ 16 ሰብ ንክልተ ጎይቶት ክግዛእ ኣይክእልን እዩ፣ ወይ ንኣምላኽ ወይ ንገንዘብ ክብል፣ ስለዚ ንኣምላኽ ክግዝኡ ከም ዘለዎም ድማ ነጊሩ። እዚ ማለት ከኣ ተቐዳመይቲ ትእዛዝ እዩ ደምጻ ደሎ። ካብ ምድሪ ግብጺ፣ ካብ ቤት ባርነት ሓራ ዘውጻእኩኻ ኣነ የሆዋ ኣምላኽካ እየ። ኣብ ቅድመይ ካልኦት ኣማልኽታ ይሃልዉኻ፣ ኣብ ላዕሊ ኣብ ሰማይ፣ ኣብ ታሕቲ ኣብ ምድሪ፣ ኣብ ማይ ኣብ ትሕቲ ምድሪ ካብ ዘለዉ ምስልን ስእልን ንኣኻ ኣይትግበር። ስለዚ ሓደ ካብቶም ኣማልኽቲ ገንዘብ እዩ። ስለዚ ንገንዘብ ኣምላኽካ ኣይትግበሮ፣ ንዓይ ኣምላኽ ግበረኒ ይብለካ ኣሎ እቲ ኣምላኽ ዝኾነ። እዚኣ እዩ ኣምጺዋ ጎይታ። እዚኣ የምጽኡ። ንጸላኢኻ ጸላእ፣ ንፈታዊኻ ፍቶ ከም ተባህለ ሰሚዕኩም ኣለኹም። ኣነ ግና ንጸላእትኹም ኣፍቅሩ፣ ንዝረግሙኹም መርቑ እብለኩም ኣለኹ ኢሉ። ጸላኢኻ እንተጠመየ ብልዓዮ፣ እንተጸመ ስትዮ፣ እንተዓረቐ ክደኖ። እዚኣ ጠቢብ ሰሎሞን ዝበላ ጽሕፍቲ እያ። እንታይ ክብለኩም ሕጂ፣ ጎይታ የሱስ ንሕጊ ከም ዝሰዓሮ ያኢ ካብ ርእሱ ሓንቲ ነገር ዝተዛረበ ኣይነበሮን። ስለዚ ንሕጊ ኣይሰዓሮን። ስለዚ ኣቱም ብሕጊ ክትጸድቁ ትደልዩ እዚአን ግበሩ። ኣምላኽና ሓደ እዩ። ምስልን ስእልን ኣወግዱ። እቲ ሓደ በይኑ ኣምልኹ። ብኹሉ ልብኹም፣ ብኹሉ ሓሳብኩም፣ ብኹሉ ነብስኹም፣ ብኹሉ ሓይልኹም ፍተውዎ። እንኳን ክትቀትሉሲ ኣይትጻረፉ። እንኳን ክትዝምዉስ ኣይትሕሰብዎ። ኣብ ማሕላ ኣይትብጽሑ፣ ተኣማመኑ። እዚ ብምግባር ክሳብ መወዳእታ እንተጸናዕኹም፣ ሕጋጋቱን ፍርድታቱን ትሕልዉ ስለ ዘለኹም፣ እቲ ሕጋጋተይን ፍርድታተይን ዝሕሉ ህያው ይኸውን እዩ ኢልኩም ኣሎ። ክገብረኩም እዩ። ህያዋን ክገብረኩም እዩ። ኣብ ካልእ ስፍራ እውን፣ ኣብ ማቴዎስ መበል 22፣ ዝበለጸ ኸኣ ኣብ ክልተ ጠሚሩልና ኣሎ። እንታይ ኢሉ? እታ ቀዳመይቲ ትእዛዝ፣ ንየሆዋ ኣምላኽካ ብኹሉ ልብኻ፣ ብኹሉ ሓሳብካ፣ ብኹሉ ነብስኻ፣ ብኹሉ ሓይልኻ ፍተዎ እትብል እያ። እታ እትመስላ ኸኣ ንብጻይካ ከም ነብስኻ ፍቶ እትብል እያ። ኣብዘን ክልተ ትእዛዛት ብዘሎ እቲ ሕጊ ሙሴን ነቢያትን ተሰቒሉ ኣሎ ወይ ተጠቕሊሉ ኣሎ ኢሉና ኣሎ። እዚአን ከመይ ከም ዝኾና ትፈልጡ ዶ ብሩኻት?